ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ከም ወትሩ ኣብዚ ቻነል እዚ ኣተሓሳስባና ከነስፍሕ፣ ኣጠማምታና ኣብ ህይወት ጥዑይ ክኸውን እሞ ብኡ መንፅር ድማ ሓደ ሕጉስን ዕዉትን ህይወት ንኽህልወና ክሕግዝ ዝኽእል እዩ ዝበልኩ ኣርእስቲ እየ ዝቕርብ። ከም ወትሩ ድማ ንስኻትኩም እቶም ተኸታተልቲ እውን ብዙሕ ከም ትኸስብሉ ብፊድባክ ናትኩም ትሕብሩኒ። ላይክ ሂብኩም ድማ ኣጀምርዋ ነዛ ቪድዮ እዚኣ እውን። እዛ ቪድዮ ናይ ሎሚ ሓንቲ ኣገዳሲት ነዚ ናይ ሎሚ ግዜ በዳሂት ዝኾነት ነጥቢ ኢና ክንርኢ። ኣርእስትና ብዛዕባ ስማርትፎን ብዛዕባ ቴሌፎን እዩ ክኸውን። ኣብ ፍቕሪ ኣብ ሓዳር ቴሌፎን ብኸመይ ንጥቀመሉ? ከመይ ማለት እዩ እዚ? ቴሌፎንካ ምስ ኣፍቃሪትካ ምስ ኣፍቃሪኺ እንታይ ዓይነት ምልውዋጥ ክእለት ኣለኩም? ኣለዉ ሰባት፣ ገለገለ ሰባት ቴሌፎኖም በቃ ክልቲኦም ማዕረ ክጥቀሙላ ዝኽእሉ፣ ናይ በዓልቲ ቤትካ ንስኻ፣ ናትካ ንሳ ብማዕረ ክትጥቀመሉ ትኽእል። ከምቲ ቅኑዕ ቃል ኪዳን ዝበሃል ግሉጽነት ዘለዎ፣ ኩሉ ነገር ድማ ማዕረ ዝኾነ ኣተሓሳስባን ምርድዳእን ዘለዎ፣ ከምኡ ድማ ቴሌፎንካ እውን እናተረዳዳእኻ ክልቴኻ ክትቆጻጸሮ ትኽእል ዝብሉ ኣለዉ። ካልኦት ከኣ ቴሌፎን ውልቃዊ ክፋል እዩ፣ እቲ ካልእ ዝለኻ ግን ኣብ ቴሌፎንካ ፕራይቨሲ ናትካ ስለ ዘሎ ገለ ዝብል ኣረኣእያ ኣሎ። ኣብዛ ቪድዮ እዚኣ እንታይ ኢና ንርኢ? ቴሌፎንና ካብ መጻምድትና እንድሕር ንኣልያ ኮይንና፣ ንመጻምድትና ዘይነፍቅደሎም እንተኮይንና ክፈጥሮ ዝኽእል ጸገማት ካበይ ዝብገስ፣ እንታይ ጸገማት እዩ እዚ፣ ክሳብ ክንደይ ብኡ ዝተበገሰ እንታይ ጸገም ክፍጠር ይኽእል ኢና ክንርኢ። This is a serious video። ስለዚ ካብ መጀመርያ መረዳእታ ክበኩም ሕማቕ ከይስማዕኩም ማለት እዩ። በቲ ኮይኑ በቲ ግን ኣጠማምታናን ህይወትና ንኽንፍትሽን እያ ክትሕግዘና። ሰናይ ምክትታል። ከየናዋሕኩ ላይክ ሃብዋ፣ ካብ መጀመርያ ነታ ላይክ ባትን ረምዋ። ኣነ ድማ ቀጥታ ናብ ትምህርቲ ክኣቱ እየ። So why should you never hide your phone in a relationship? ካብ መጻምድትኻ መጻምድትኺ ቴሌፎንካ ምሕባእ ክፈጥሮም ዝኽእል ጸገማት ኢና ክንርኢ። Number one, because it does not make sense at all. ቀዳመይቲ ነጥቢ፣ ቴሌፎንካ ካብ መጻምድትኻ ምእላይሲ ትርጉም እውን የብሉን። እንታይ ኢኻ ትኣሊ ዘለኻ? እቲ ክእለ ዝግብኦ ካብ ምንታይ ኢኻ ትኣልዮ ዘለኻሲ ምርዳእ ከድልየካ ኣለዎ። So እንታይ ይብለና ኣሎ? Why hide your phone if you're not doing anything wrong? It just doesn't make sense. It can often makes even the most trusting partner to think. So እንታይ ይብለና ኣሎ? ቴሌፎንካ ዘሕብእ እንታይ ምኽንያት እዩ ዘለካ ወይ ዘለኪ? ቴሌፎንና ወላ ሓንቲ ዝረአ ካብ መጻምድና ዝሕባእ ምስጢር ተዘይብልና፣ ቴሌፎንና ንኽሪያ ጸገም የብልናን፣ ወይ ቴሌፎንኪ ንኽርዮ ጸገም የብልክን። ኣነ ከምኡ ናተይ ፕሪንሲፕል፣ ምናልባት ንገሊኹም ካልእ ክርዳኣኩም ይኽእል ይኸውን፣ ግን ብኣይ ወገን ዝሕባእ ምስጢር ተዘይብልካ፣ ቴሌፎንካ ንመጻምድኻ ከተርእየሉ ዘይትኽእል ምኽንያት ክህሉ የብሉን። ኣነ በዛ ርእሰይ ቴሌፎነይ ቲቲና ኩሉ ግዜ ስለ ትሕግዘኒ፣ ብዙሕ ነገር ክሰርሕ ከለኹ ንሳ እያ ቴሌፎነይ ትምልሰለይ። ስለዚ ቴሌፎነይ ኣነ ኩሉ ግዜ ግልፂ ክፉት ክኸውን እየ ዝደሊ። ኩሉ እቲ ዘድሊ ሓበሬታ ረኺባ ድሌታ ክትገብር ትኽእል እያ። ስለዚ ቴሌፎንካ ኣነ እውን ናታ ከምኡ ማለት እዩ። ስለዚ ቴሌፎንካ ንመጻምድትኻ ምሽፋን ትርጉሙን የብሉን። ገለ ዝሕባእ እንተለካ ጥራይ ኢኻ ክትሓብኦ ትፍትን። ንጹር ነገር እዩ እዚ። ኣብ ቃል ኪዳንካ ግሉጽነት ክህሉ፣ ኣብ ፍቕሪ ግሉጽነት ክህሉ ብዙሕ ግዜ ንዛረበሉ ነጥቢ እዩ። ዝሕባእ እንተዘይብልካ። So this can include the classic tactic of always putting your phone down. ካልኣይቲ ክፋልካ እንታይ ኣላ? ኩሉ ግዜ ክትከይድ ከለኻ ንታሕቲ ገጻ ከምዚኣ ጌርካ ቅና ኣቢልካያ ምኻድካ ቴክኒክ ኣላ። ብዙሕ ሰብ ኣይፈልጣን እዩ፣ ዝፈልጣ ግን ኣሎ። ነታ ቴሌፎን ንታሕቲ ገጹ ኣውርድ ኣቢልዋ ይኸይድ። እንታይ ማለት እዩ? ዝኾነ ኖቲፊኬሽን ኣብ ስክሪን ክረአ ከምዘይክእል፣ ዝደወለ ክረአ ከምዘይክእል ማለት እዩ። So እዚኣ እውን ከምኣ እያ። ስለዚ እቲ ኩሉ ግዜ ክሳብ ክንዱ መጻምድትኻ ብሓደ ትነብር ክሳብ ዝኾንካ፣ ትራስት ሚ፣ ክንሪኦ ኢና። ሰባት ግድን እዮም ክርእይዎ ዝፍትኑ እንድሕሪ ክትሓቢ ፈቲንካ። እንድሕሪ ትሓብእ ኣለኻ፣ ወላ እቲ ዝኣምን ሰብ ዝነበረ ክጠራጠር እዩ ዝጅምር። እዚኣ ድማ ዘክሩ። እቲ ኣማኒ ሰብ ዝነበረ፣ እቲ ኣማኒ ሰብ ዝነበረት ቴሌፎንካ ክትሓቢ ተጀሚርካ ጥርጠራ እዮም ዝጅምሩ። ቫይረስ ድማ ይኣትዋ ኣሎ እታ ርክብ ማለት እዩ። ጥርጠራ እንተኣትዩ ቫይረስ ኣትይዋ ኣሎ ማለት እዩ። So don't hide your phone from your partner if you have nothing to hide. It creates the weird cycle of mistrust. ስለዚ ዝሕባእን ዝሽፈንን ምስጢር ተዘይብልካ ቴሌፎንካ ኣይትሸፍን፣ ኣይትሕባእ፣ ግልፂ ግበሮ። የስ፣ ግልፂ ግበሮ ማለት ኩሉ ክጎራጉርዎ ክተፍቅደሎም ኣለካ ማለት። ነፍሲ ወከፍ ዝተፃሕፈልካ መሰጅ ክንበብ ኣሎ ማለት ኣይኮነን። ኖ፣ ከምኡ ኣድላይ ኣይኮነን። ንሰበይትኻ ስደደላ መልእኽቲ ንሳ ከተንብቦ ኣለዋ፣ ንስኻ ከተንብበላ የብልካ። ንሰብኣይኪ ዝስደድ ብዕርክቱ ድዩ ብካልኦት ንሱ ከንብቦ ኣለዎ። ንስኺ ግን ከድልየኪ ከሎ ቴሌፎኑ ወይ ዝኾነ ነገር ብዙሕ ክልኩል ክኸውን ኣይግባእን። ፒን ናቱ ክትፈልጥዮ ኣለኪ። ፒን ናቱ እንተፈለጥካዮ ፅቡቕ እዩ፣ ሕማቕ እውን ከጋጥም ስለ ዝኽእል። ስለዚ ግሉፅነት ቴሌፎንካ ክንሪኦ ኢና ፅንሕ ኢልና፣ እቲ ካልእ እንታይ ዓይነት ክበድ ክቕርብ ከም ዝኽእል እውን። Two, it's highly insecure። ቴሌፎንካ ምሕባእ ዘይምትእማን ወይ ከዓ ኣብ ነብስኻ ምትእማን ካብ ዘይምህላው ዝመፅእ ነጥቢ እውን እዩ። One of the top reasons you should never hide your phone is that it's really insecure thing to do. So ቴሌፎንካ ዝሕብእ ምኽንያት ዘሰክፈካ ዘፍርሃካ ነገር ከም ዘሎ ምትእምማን ስለ ዘይብልካ፣ ኮንፊደንት ስለ ዘይኮንካ እዩ እምበር፣ በቲ ዘለካ ህይወት፣ ምስታ ዘላትካ ህይወት፣ ምስቲ ዘለኪ ክዳን እንድሕር ምትእማን ኣለኪ፣ ካብኡ ትሓብዮ ምስጢር፣ ካብኣ ትሓብኦ ምስጢር ክህልወካ ይግባኣን። If you're confident in yourself and the love you have with your partner, then there should be no need to be hiding your phone or shielding it from their gaze. So እንድሕሪ ኣብ ህይወትካ ምትእምማን፣ ኣብታ ኣፍቃሪትካ፣ ኣብቲ ዘለካ ፍቕርን ሓዳርን ምትእምማንን ዕጋበትን ዘለካ ተኮይንካ፣ ቴሌፎንካ ዘሕብእ ምኽንያት ዝኾነ ክህሉ የብልካን። የስ፣ ናይ ስራሕ ምስጢር ክህልወካ ክእል እዩ ገለገለ፣ ግን እንታይ ኢና ንዛረብ ዘለና? ጽንሕ ኢልና ክንሪኦ እንታይ ዓይነት ምስጢር ኢና ንዛረብ ዘለና? እዚኣ ናይ CIA ናይ FBI ሲክረት ተለካ ምናልባት ማለት እዩ። So እንታይ ማለት እዩ? ስለዚ ካብ መጻምድትና ካብ መናብርትና ዝሕባእ ዓቢ ምስጢር ኣብ ቴሌፎንና ክህሉ ይግባእን እዩ። ተለና እውን ኣብ ቴሌፎንና ክኸውንሲ ኣይግብኦን እዩ ነይሩ ማለትና እዩ። So if you do this, then stop for a minute and try to reflect on that instinct inside yourself making you to feel. So እንድሕሪ ዘይምትእማን ስምዓካ እንተሎ ነብስኻ እንታይ ክትሓታ ኣለካ? እንታይ እዩ እቲ ኣነ ከይረኣየኒ ዝፈርሆ ዘለኹ ንበላ። ሓደ ሓደ ግዜ ከይተረዳኣና ክንገብሮ ንኽእል ኢና። እዚ ሲንግል ከለና ዝለመድናዮ ክኸውን ይኽእል እዩ። ምስ ክልተ ሰለስተ ኣዋልድ ክትፀሓሓፍ ከለኻ ገለገለ ከምኡ ክትገብር ትኽእል ትኸውን። ምስታ ሓንቲ ሻሂ እናሰተኻ ናይታ ሓንቲ ከይረኣየልካ ክትገብር ትኽእል ትኸውን። ኩልና ዝነበርናዮ ገለ ነጥቢ ግን እንታይ ክኸውን ኣለዎ? እዚ ኣብቲ ሓዳር ምስ ኣተኻ ምስ ወሰንካ እሞ በቲ ውሳኔኻ ዕጉብ እንድሕር ኮይንካ፣ እቲ ሓዳርካ እታ መጻምድትኺ ብኡ ዕግብቲ እንድሕር ኮይንኪ፣ እንታይ ኣለካ ዘሸፍን ሽዑ ግልፂ ክትኮን ክትክእል ኣለካ። ምክንያቱ ግሉፅነት ሓደ ኣገዳሲ ፋክተር ናይ ፅቡቕን ሕጉስን ሓዳር፣ ቀፃልነት ዘለዎ ሓዳር ምዃኑ ይሕብሩና ኣለዉ። So ስለዚ ንነብስና ቻሌንጅ ክንገብራ ክንሓታ ይግባእ። ስለምንታይ እየ ክሓብእ፣ ቴሌፎነይ ክዓብጦ ዝግደድ ዘለኹ ክንብል ይግባእ። Number three, it seems triggered by paranoia። እዚ ድማ ብሓደ ኣዝዩ ፍልይ ዝበለ ፍርሂ፣ ፓራኖያ ማለት ኣብ ርእስኻ ናይ ፍርሂ መንፈስ ዘምፅኣልካ፣ ዝረኣኻዮ ሲ ገለ ነገር ብገለ ተጠምዚዙ ብርቱዕ ነገር ቀታልን ሃሳይን ክኾነካ ዝኽእል ኮይኑ ክረኣየካ ከሎ ፓራኖይድ ወይ ከዓ ፓራኖያ ዝበሃል ሕማም ይበሃል እዚ። So hiding your phone from your partner is paranoid። ስለዚ ካብ መፃምድትኻ ቴሌፎንካ ምዕፃው ሓደ ሕዱር ሕማም ናይ ፍርሂ እውን ክንብሎ ንኽእል ኢና። እንታይ እዩ ዝኸ? Well, I don't know where you work። ስራሕካ እንታይ እዩ? ስራሕኪ እንታይ እዩ? ኣብ ምንታይ ትዓዪ? ንፈልጦ የብልናን። ምናልባት ቶፕ ክላሲፋይድ ሲክረት፣ ምስጢር ናይ መንግስቲ፣ ምስጢር ናይ፣ I don't know፣ ናይ ገለ ፍሉይ ትካል ምስጢር ሒዝካ ወይ ሒዝኪ እንተለኺ ቴሌፎንኩም ከይተርእዩ ትኽእሉ ኢኹም። ምክንያቱ ምስ መንግስቲ ዝሰርሕ ዓቢ ምስጢር ናይ ሃገር ወይ ናይ ገለ ሒዙ ዘሎ ንፅባሕ ንግሆ ተንሲኻ ንፕሬዚደንት ክትነግሮ እንድሕር ኮይንካ፣ ኣብ ንሰበይትኻ ወይ ንሰብኣይኪ እንተዘይነገርክዮ እውን ፅቡቕ እዩ። እቶም ከምኡ ዘለኩም ደሓን ተቐቢልናልኩም ኣለና። ካብኡ ወፃኢ ግን ኢንፋክት ከምኡ እውን ክንድኡ ዓይነት ዝኣክል ምስጢር ኣብ ቴሌፎንካ ክህሉ ኣይግባእን ነይሩ። በቲ ኮይኑ በቲ ኣብ ቴሌፎንካ እንታይ ዓይነት ምስጢር ክህልወካ ክእል ካብ መናብርትኻ መባልይትኻ ዝበልካዮ ክሕባእ ዝኽእል እንድሕር ኣሎ ኮይኑ ጌጋ እዩ። ስለዚ ሰም ክፈልጥዎ ዝግባእ ኣሎ። የስ፣ ኩሉ ከም ዝበልክዎ ፕራይቨሲ ነፍሲ ወከፍ ሰብ ክዕቀበሉ ዝደሊ ነገር ክህልዎ ክእል እዩ። ግን ካብ ሰበይትኻ ካብ ሰብኣይካ ዝዕቀብ ሕቡእ ምስጢር እውን ፅቡቕ ኣይኮነን። ፅባሕ ንግሆ ዘይወፅእ ምስጢር የለን፣ ምስ ወፀ ግን ሃስያ ክህልዎ ስለ ዝኽእል ማለት እዩ። Even if you do have things that aren't for public consumption on your phone, what about the material that makes you so እንታይ ማለት እዩ? ዋላ ናብ ፓብሊክ፣ ናብ ህዝቢ ክኸውን ዘይክእል፣ ክወፅእ ዘይደሊ ነገራት ኣለካ። ንኣብነት ስራሓት ህልወካ፣ ንኣብነት ሓደ ኣርቲስት ክህሉ ይኽእል እዩ፣ ሓድሽ ስራሕ ዝፍትና ዘሎ። እዚኣ ስግር ዝበልካ ሓደ ኣርቲስት ንኣብነት ወይ ሓደ ስነ ጥበበኛ ወይ ሓደ ዝኾነ ነገር ሓደ ስራሕ ይሰርሐሉ፣ ግን ጌና የብሰላን ኣሎ። ኣብ መንጎ ከላ ግን መፃምድቶም ክርእይዋ ዘይደልዩ ኣለዉ። ኣነ ከምኡ እየ። ንኣብነት ዝኾነ ስራሕ ክሰርሕ ከለኹ ዋላ እቲ ዩቱብ ክትርእዮ ኣይደልን እየ፣ ምክንያቱ ኣብ ድራፍት ከሎሲ ሰብ ክርእዮ ኣይደልን ኢኻ። ኣብ ገለ ደረጃ ምስ በፅሐ ክርእዩልካ ስለ ደሊ፣ እዚ ምስጢር ክኸውን ይኽእል እዩ። ግን እቶም መፃምድትኻ እውን ትኽ ኢሎም ኣብቲ ናትካ ክኸዱ የብሎምን። ስለዚ ኣይ ቴሌፎነይ ክትወስዳ ትኽእል ኢኻ፣ እዚ ክፋል ናይ ፋይላት ናይ ስራሐይ ግን ኣይተንክፈለይ። እዚ ቅቡል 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 ነጥቢ እዩ። ንስራሕካ ዝትንክፍ ኣብቲ ቴሌፎንካ ዘሎ ክትገድፎ ኣለካ። ዋላ እቲ መፃምድትኻ እውን ክትንክፎ የብሉን፣ ክሪኦ እውን የብሉን። ምክንያቱ እዚ ፕሮፌሽናሊዝም ዝበሃል እዩ። ናይ ስራሕካ ዝምልከት ከይትንከፍ ይኽእል እዩ። ካልእ ግን እቲ ቴሌፎንካ ኩሉ ናይ ስራሕ ኣይኮነን። ስለዚ እቲ ካልእ ነገራት ግን ሼር ክትገብር ትኽእል ኢኻ። ከምኡ እውን እቲ ቴሌፎንካ ዝወስድ መፃምድትኻ ኣብ ኩሉ ክጉርጉሮ የብሉን ኢለ ጸኒሐ። እዚኣ ፍልይ ኣቢልና ክንጠቕሳ ስለ ንደሊ እዩ። Think about this. What exactly are you afraid? So እዚኣ ተዛሪብናላ ጸኒሕና። እንታይ እዩ እቲ ዝሕባእ ፈሊጥካ፣ እቲ ክሕባእ ዘይግብኦን ዘይግብኦን ምልላይ፣ ንነብስኻ ድማ ቻሌንጅ ክትገብራ ክትገብርያ ይዕድመኩም። Number 4, it's really stressful. It is stressful. ቴሌፎንካ ሲ ብኸመይ ገዲፈያ ይኸውን? ከፊተያ ዶ ነይረ ኸውን? ሪኣቶ ዶ ትኸውን? ርእይዎ ዶ ኸውን ይኸውን? መዓስ እንታይ ኢልከ? ምስጢር ሕማም እዩ። ቢግ ባንግ ቲዮሪ ትብል ኣላ ፊልም እንተሪኢኹማ፣ ናይ ሓደ ነርድስ ገለ ግሩፕ ኣወዳት ዝሰርሕዋ እያ። ኣዋልድ እውን ኣለዎም። ኣብኦም ኣሎ ሓደ ሸልደን ዝበሃል፣ ምስጢር ዝበሃል ክሕዝ ኣይክእልን እየ፣ ምክንያቱ ምስጢር እንድሕር ሒዘ ክሕሱ ስለ ዝግደድ ይብል ነይሩ። ስለዚ እንታይ ማለት እዩ? ሲክሬት፣ እዚ ከምዚ ዓይነት ባህሪ ስትረስ ፈጥረልካ እዩ። ምክንያቱ ዝሕባእ ስለ ዘለካ ፕሮባብሊ ክኸውን ይኽእል እዩ። ሪኦሞ ዶ ኾኑ፣ ተኸፊታቶ ዶ ኾን፣ እንታይ ይኸውን ክትብል ኩሉ ግዜ ኣብ ጭንቀት ኣለኻ። ስለዚ እዚ እውን ሓደ ኔጋቲቭ፣ ኣሉታዊ ጽልዋ ኣለዎ ማለት እዩ። Another of the top reasons you should never hide your phone is in a relationship is that it's just plain stressful. It takes a lot of energy and focus. ብዙሕ ግዜን ኣተኩሮን ሓይልን የድልየካ። ኩሉ ግዜ ኣስተውዒልካ፣ ዓጺኻ፣ ገምጢልካ፣ ሸፊንካ ሒዝካያ ክትከይድ። እንታይ ማለት እዩ እዚ? ላይክ ነዚ ክትገብር ፍሉይ ኤነርጂ ትገብሮ ዘለኻ ፍሉይ ዕላማ ክህልወካ ኣለዎ። Why should you do that? ስለምንታይ ከ ቴሌፎን ሒዝካ ኣብቲ ገዛ ትመጽእ ኣለኻ? ኦቨርኦል ክንድዚ ዝኣክል ኤነርጂ ዝወስደካ እንተኾይኑ። ስለዚ we have to be careful። ኣብ ዘየድሊ ግዜና ነባኽን ከይንህሉ ንዘየድሊ ነገራት። ምናልባት እቲ ግሉጽነት ዘይምህላውና ከማን ክኸውን ይኽእል እዩ። እቲ ኣብ ሓዳርና ሕጉስ ህይወት ክህልወና ዘይምኽኣል። ግሉጽነት ኩሉ ግዜ ጥንቃቐ ከም ትገብርን ሓላፍነታዊ ሰብ ከም ትኸውንን እዩ ዝገብረካ። መሸፋፈኒ ጌርካ ትኸይድ ተኾይንካ ኩሉ ግዜ ሕጉስ ህይወት ንኸይትመርሕ፣ ብምሉእ ልብኻ ኢንቨስትድ ኮይንካ ኣብ ሓዳርን ፍቕርን ንኸይትኣቱ መዋጽኦ መንቀራቕሮ ክኾነካ ይኽእል እዩ ንኽልቴና ማለት እዩ። If you notice that you're acting weird about your phone, there is all the chance that your partner will try to get into and snoop. በንጻሩ ከምኡ ድማ እንድሕሪ ኩሉ ግዜ ንቴሌፎንካ ኣው ከፊተያ ትኹን፣ ኣበይ ቴሌፎነይ፣ ኣበይ ኣላ ትብል እንድሕሪ ሪኦምካ መጻምድትኻ እንታይ እዩ ምስ ቴሌፎኑ ከም ዝኸውን ዘሎ፣ እንታይ ስለ ዘለዎ እዩ ክብሉ ይጅምሩ እሞ ነታ ቴሌፎንካ ንኽርእይዋ ዕድል ክደልዩ እዮም። ክትሕባእ ትፍትን ኣለኻ፣ ግን they will find the chance። ንስኻ ኣበይ ከለኻ ዲኻ ኣበይ ከለኻ ነታ ቴሌፎንካ ከፊቶም ንኽርእይዋ ዕድል ክረኽቡ እዮም። ምኽንያቱ ሓደ መጽናዕቲ እንታይ ይብል ኣሎ? ከባቢ 38 ፐርሰንት ደቂ ተባዕትዮ፣ ገሪሙኒ ኣሎ፣ 24 ፐርሰንት ድማ ደቂ ኣንስትዮ ኣብ ክሊ ዕድመ 18 ክሳብ 35 ዘለዋ ተሓቢኦም ናይ መጻምድቶም ቴሌፎን ብዘይ ፍቓድ ክርእዩ ከም ዝፍትኑን ከም ዝርእዩን ሓቢሮም ኣብ ሓደ መጽናዕቲ። ኦፍ ኮርስ ናይ ሓበሻ መጽናዕቲ ይብል ኣለኹም፣ ግን ጀነራሊ እንድሕር ትኽልክል ኮይንካ ብሕቡእ ነቲ ናትካ ትሓብኦ ዘለኻ ክፈልጥዎ እዮም። እቲ ዘገርም ክፋል ድማ እዚኣ ሓዝዋ። እቲ ዘገርም እቲ ሓንቲ ምስጢር ዘይነበሮ ወይ ከዓ ወላ ሓንቲ ትርጉም ዘይነበሮ ነገራት ካልእ ትርጉም ከትሕዝዎ እዮም ዝፍትኑ። እንታይ ትሓብእ ከም ዘለኻ ገምጋም ክወስዱ ስለ ዝደልዩ። And this is the worst part. እታ ዝኸፍአት ክፋል ናይዚ ኩሉ እዚኣ እያ። ንእሽተይ ነገር፣ ሓንቲ ሓፍትኻ ንኣብነት ዕምባባ ፊዮሪ ሰዲዳትልካ ተጸኒሓ ወይ ከዓ ሓዋ ዕምባባ ሰዲድዋ እንተጸኒሑ፣ ለካ እዚ። There you go. ስለዚ ኣብ ካልእ ዘይተደልየ ጥርጠራ ንኽኣትዉ ተዓዲሞም ኣለዉ። ካበይ መፅዩ? ስምንታይ ከም ጠርጢርካ ኣይትበሎም። ቴሌፎንካ ትኽልክል ስለ ዝነበርካ፣ ትሓብእያ ስለ ዝነበርኪ፣ ነዚ ኢላ እያ ትሓብኣለይ ነይራ። እቲ ዝገደደ ካብኡ ዝገድድካ ኣይዛረቡን እዮም ምሳኻ። ካልእ መረጋገፂ እዮም ዝደልዩ። ካልእ መዓልቲ ከምኡ ምስ ረኸቡ ድሮ እቲ ፋይል ናብ ዝለዓለ ደረጃ ናብ ሕማቕ ተገማጊሙ ኣሎ፣ ንስኻ ግን ጥዑይ ኣለኹ ትብል ኣለኻ። ስለዚ ጥንቃቐ ብጣዕሚ ዘድልዮ ኣርእስቲ እዚ፣ ብቐሊሉ ነታ ሓዳር፣ ነታ ህይወት፣ ነቲ ፍቕሪ ከዕኑ ዝኽእል ባህሪ እዩ። Number 5, phones are big part of our life. Yes, the phone, this phone is nothing, not a simple thing. እዚ ነገር እዚ ቀሊል ነገር ወላ ሓንቲ ኣይኮነን ክንብሎ ንኽእል። ዓቢ ነገር እዩ ኣብ ህይወትና። ዳርጋ ንሰብ ትፈልጦ፣ ሶሻል ሚድያ ናቱ ዘይትፈልጥ ኮይንካ፣ ኣብ ቴሌፎኑ እንታይ ኣሎ ዘይትፈልጥ ኮይንካ፣ ዳርጋ ዘይትፈልጦ ወይ ከዓ ገለ ክፋል ናቱስ ተሪፍካ ኣሎ እዩ። ምክንያቱ ሓቀኛ ባህሪ ናቱ ኣብ ቴሌፎኑ ሰብ ብዙሕ ነገር እዩ ዘለዎ ኣብዚ ግዜ እዚ። ብሓፈሻ ክትሪኦ ከለካ ቴሌፎንካ ኣክሰስ ዘይትህብ ተኮይንካ ናይ ባንክካ ሓበሬታታት ኩሉ እውን ነቶም ሰብ ኪዳንካ ከይህልዎም ይኽእል እዩ። ቴሌፎንና ሎክድ እዩ ሎሚ፣ ክልተ ፋክተር ኦተንቲኬሽን ገለ ብዙሕ መዕፀዊታት እዩ ዘለዎ። ሃንደበት ዝኾነ እንተጋጢምካ ዓቢ ነገር ሚስ ክኸውን ይኽእል እዩ። ምክንያቱ ቴሌፎንካ ክኸፍቶ ዝኽእል ክህሉ ስለ ዘይክእል። ስለዚ it's a big part and ብኡ መንፅር ድማ ክነብል ኣለና። ካብዚ ንምእላይ ማለት ነቲ ሰብ ካብ ዓቢ ክፋል ናይ ህይወትካ ቆሪፅካ ክትኣልዮ ትፍትን ኣለኻ። እዚ ድማ ኩሉ ግዜ ትርጉም ክህልዎ እዩ። ስለምንታይ ትገብሮ ኣለኻ? Hiding your phone doesn't always mean you're cheating. ስለዚ ቴሌፎንካ ምሕባእ ማለት ሕማቕ ነገር ትገብር ኣለኻ ወይ ሕማቕ ነገራት ትርኢ ኣለኻ ወይ ድማ ሕማቕ ባህርታት ኣለካ ንማለት ኣይኮነን። ሰባት ብዘይ ርድኢት እውን ክገብርዎ ዝኽእሉ ካብ ቀደም ዝለመድዎ ክኸውን ይኽእል እዩ። But ኩሉ ግዜ ኣስተውዒልካ ክትገብራ ኣላ፣ ከምኡ ትኽተል ተኮይንካ ግን ሓደገኛ ባህሪ ምዃኑ ኣይተርፍን እዩ። It's fine to prefer he or she not look through your whole file. Okay, ኢልና። So yes፣ እታ መፃምድትኻ፣ እቲ መፃምድትኹ ኩሉ ቴሌፎን ክፍትሾን ክጉርጉሮን ከይተፍቅዲ ትኽእል ኢኻ። ምክንያቱ ቁሩብ ንዓኻ ዘድልየካ ንስራሕካ ድዩ ንኻልእ ዕላማኻ ኢልካ ዘበልካዮ ክህልወካ ስለ ዝኽእል። እንተኾነ ብሓፈሻ ግን ክሳብ ክንድኡ ዝሕባእ፣ ኣብ ሶሻል ሚድያ ናተይሲ ሰበይተይ ፈሎው ክትገብረኒ ይደልን እየ። ዋይ? ካልእ ሰብ ዳ ስለምንታይ ፈሎው ገብረካ ኣሎ? ወይ ድማ ሰብኣየይ ክርእዮ ይደልን እየ ናተይ ኢንስታግራም ወይ ፌስቡክ። ዋይ? ዋይ ናት? ምክንያቱ ካብኦም ዝቐርበካ ሰብ የብልካ። So why on earth መፃምድትኻ ወይ እቲ ዝቐረበ ምሳኻ ዝነብር ዘሎ ነቲ ሶሻል ሚድያ ናትካ ክርእዮ ዘይብሉ? ስለዚ this is for me፣ ኣነ ክርድኦ ኣይክእልን እየ። ስለዚ እንታይ ማለት እዩ? ሓደ ሓደ ግዜ እቲ ንዛረቦስ ካብቲ ኮመን ሰንስ ዝበሃል እውን ዝረሓቐ ስለ ዝኾነ ክንጥንቀቐሉ ይግባእ ማለት እዩ። Let's go to the next point, number 6. It shows lack of trust. Obviously ሕጂ ናብ ትርር ዝበለ ንመፅእ ኣለና። Number 7 is even worse. So ቁፅሪ 6 እንታይ ይብለና ኣሎ? ናይ እምነት ምጉዳል ምልክት እውን እዩ። Yes፣ ሰብ፣ whether you mean it or not, hiding your phone shows lack of trust. It's always not transparent. ስለዚ ኩሉ ግዜ ቴሌፎንካ ምሕባእ ወይ ከዓ ከተርኢ ዘይምድላይ፣ ፍተውዎ ፅልእዎ፣ ምጉዳል ናይ እምነት ክፈጥር እዩ። ምጉዳል ናይ እምነት እውን እዩ ዘርኢ። ስለዚ ግሉፅነት ስለ ተጥፍእ ዘለኻ እምነት ምጉዳል ክጅምር ወይ ክሕይል ናይ ግድን እዩ ዝኸውን። So it is similar way with፣ ልክዕ ኣብ ካምፓኒታት፣ ፓብሊክ ካምፓኒ ዝበሃል ወይ ከዓ ሼር ናቱ ኣብ ዕዳጋ ዝሽየጥ ካምፓኒ ኩሉ ግዜ ብሕጊ እንታይ ዝበሃል? ፉል ትራንስፓረንሲ፣ ሙሉእ ግሉፅነት ክህብ ነቶም ኢንቨስተርስ፣ ነቶም ገንዘብ ኣብታ ካምፓኒ ዘዋፍሩ ዘለውን ኣዋፊሮም ዘለውን ሙሉእ ግሉፅነት ክወሃቦም ብሕጊ ተሓታትነት ኣለዎ። ኣብ ሓዳር ናብ ፍቕርን ድማ ከምኡ እዩ። እቲ ሰብ ህይወቱን ግዜኡን ኩሉ ነገሩን ኣብቲ ህይወት እቲ ኢንቨስት ዝገብር ዘሎ ካባኻ ካባኺ ምሉእ ዝኾነ ግሉፅነት ክፅበ መሰሉ እዩ። ንሱ ድማ ከምኡ ምሉእ ግሉፅነት ክህብ ግዴትኡ እዩ። ስለዚ ግዴታን ሓላፍነትን መሰልን ምፍላጥ ኣገዳሲ እዩ። ስለዚ ኣብ ሓዳር ድማ ከምኡ እዩ። ሰብ መሰሉ ግሉፅ ኮይንካ ክትቀርቦ እዩ፣ እሱ ድማ ግዴትኡ ድማ ግሉፅነት ክህብ እዩ። እዚ ድማ ምትእምማን ኣብ ግሉፅነት እዩ ዝህነፅ። ንተኣማመን ኢና ክትብል ከለኻ ቴሌፎንካ ዓቢኻ ገለመለ ዓቢጥካ እንተኮይኑ ግን I don't think so. Without trust, love withers and dies. Keep trust. ብዘይ እምነት ፍቕሪ ዝበሃል ክህሉ ይክእልኒ፣ ደሪቑ ከም ዝነቅጽ ገረብ ክኸውን እዩ። Keep trust alive by being a bit more easygoing about your phone. ስለዚ ትራስት ናትካ ብቴሌፎን ተዓንቂፉ እምነት ናትካ ክጎድል ከነፍቅድ ኣይግባእን፣ ክሳብ ክንዱ ክንዕሹ ይግባእን። ናይ መወዳእታ፣ your partner will do the same. Yes፣ እንድሕር ቴሌፎንካ ኩሉ ግዜ ትሓብኦ ኮይንካ፣ ቴሌፎን ክትሓብእ እንተኮይንኪ፣ መፃምድና ድማ ልክዕ ንዓና ኮፒ ገይሩ ንሱ እውን ናቱ ክሓብእ እዩ። ስለምንታይ ደኣ ንሱ ከምኡ ዝገብር ተኮይኑ ኣነ እውን ከምኡ ክገብር እየ። ንስኻ ብቕኑዕ ብዘይ ሕማቕ ነገር ዘይትገብር ነርካ ኣመል ኮይንካ እንተኮይኑ፣ ንሱ ድማ ሕማቕ እናገበረ፣ ንሳ ድማ ሕማቕ እናገበረት ክትሓብእ ትኽእል እያ። ሓዳር ድማ ንፋስ ይኣትዋ። When you display lack of trust, act as overprotective of your phone, your partner will do the same. ስለዚ ንስኻ ቴሌፎንካ ትሓብእ ተኮይንካ they will do the same. እዚ ከዓ consciously or subconsciously ብፍላጥ ወይ ብዘይፍላጥ እውን ብዘይምስትውዓል እውን ክገብርዎ ዝኽእሉ እዮም። ንስኻ ትገብሮ ስለ ዘለኻ ንሳቶም እውን ክገብርዎ እዮም። ስለዚ እዚ ድማ እንታይ ይፈጥር? ክልተ መፃምዲ ኣብ ሬስቶራንት ሻሂ እናሰተዩ ብሕቡእ ቻት ዝገብሩ ምስ ካልእ። That's the end. ግዜ እውን ኣይወስድን እንድሕሪ እቲ ሓዳር ዋላ ብሓደ እንተለዉ ዳርጋ ዘየለዉ እዩ። ኣብዚ ከይንበፅሕ ግን ታዲት ከይከውን እምበር ቴሌፎንና ልብና ተኻልእናን ከፊትና ህይወትና ሂብና ከለና ቴሌፎንና ዘሕብእ ምኽንያት ክህልወና ኣይግባእን እዩ። I hope እዛ ቪድዮ ፈቲኹማ ክትኮኑ፣ ምስትውዓል ናትና ንኸተዕቢ ኣስተውዒልና ንኽንነብር ክትሕግዘና ኢለ እየ። ተፈቲኹማ ላይክ ሃብዋ፣ ነቶም ኣሕዋትኩም ድማ ኣሓትኩም ሼር ግበርዎን ክሕግዝ ስለ ዝኽእል። ናትኩም ርእይቶ፣ ናትኩም ተመክሮ፣ ናትኩም ሓሳብ ከም ወትሩ ኣብ ኮሜንት ሰክሽን ክጽበየኩም እየ። I hope እዚኣ ቪድዮ ፈቲኹማ ክትኮኑ። ኣብ ካልእ ኣርእስቲ ኣብ ሓጺር ግዜ ክሳብ ንራኸብ ደሓን ኩኑ እናበልኩ ይሰናበተኩም። ደሓን ኩኑ። ቻው።